እትዝመጽእ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ቀዳም 23 ሓምለ 2022 ካብ ርሑቕን ቀረባን ምስ መስትያት ቤትና ዘለኹም ክቡራት ተኸታተልትና ከመይ ትውዕሉ ናብ ናይ ሎሚ ትሕዝቶና ክንሰግር ኢና ምሳና ጽንሑ። ኩሉ ሰብ ማዕረ እዩ ሕግና መዳለዊ ይኮነን ንኹሉ ስደተኛ ብሓደ ዓይኒ ኢና ንሪኦ ክብላት ጸንሐ ሃገራት ኣውሮጳ ድሕሪ ኩናት ዩክሬይን ብተግባር ክብሪ ስደተኛታት ብመበቆል ሃገራት ከም ዝልካዕ የርእያና ኣለዋ። ንኣብነት ሓደ ዩክሬናዊ ስደተኛ ኣብ ሃገራት ኣውሮጳ ፖለቲካዊ ዕቑባ ከይሓተተ ናይ 3 ዓመታት ቅጽበታዊ መንበሪ ፍቓድ ተዋሂብዎ ማዕረ ደቂ ሃገር ካብ መንግስቲ ድጎማ እናረኸበ ክነብር ክሰርሕ ክመሃር ይኹን ክገይሽ ይኽእል። ናይ ዩክሬን ፓስፖርት ዝሓዘ ስደተኛ ፓስፖርቱ ብምርኣይ ናይ ባቡር ትኬት ከይከፈለ ክጓዓዝ ኣብ ጀርመን ከዓ ወላ ናይ ቴሌፎን ሲም ካርድ ምስ ናይ ኢንተርነቱ ከይተረፈ ብነፃ ይዕደል። ካብ ዩክሬን ዝመፁ ስደተኛታት ገዛ ክካረዩ እንተደልዮም ቀዳምነት ንዓኣቶም እዩ። ኣብ ገለ ሃገራት ኣውሮጳ ዩክሬናውያን ብዘይ ናይ ካልኣይ ደረጃ መልቀቂ ፈተና ምስክር ወረቐት ብቐጥታ ናብ ዩኒቨርስታት ተመዝጊቦም ትምህርቶም ክቕፅሉ ይኽእሉ። ካብ ካልኦት ስደተኛታት ሕልፍ ዝበለ መሰልን ክብርን ዝረኸቡ ደቂ ዩክሬን ኣብ ሃገሮም ኩናት ኣሎ ብዝብል ምኽኒት እዩ። እቲ ኩነታት ክትዕዘቦን ከለኻ ኣብ ዓለም ኩናት ኣብ ዩክሬን ጥራሕ ዘሎን ንፈለማ እዋን ኣብኡ ዝጀመረን ኮይኑ እዩ ዝስማዓካ። ኣብ ጀርመን ፀቒጥና እንተተዓዚብና ኣብ ዓመተ 2015 ኣብ ሶርያ ኩናት ኣብ ዝኸፍአ ጥርዙ ምስ በፅሐን ናይ ሽበራ ጉጅለ ዳዕሽ ሓይሎም ኣብ ዘመስከረሉ እዋን ኣስታት 1,000,000 ዝኾኑ ሶርያውያን ንሓያሎ ሃገራት ኣውሮጳ ጥሒሶም ናብ ጀርመን ከኣትዉ ፈቲኖም ነይሮም። ኣብቲ እዋን ሃገራት ኣውሮጳ ዶባተን ብምዕፃው ነቶም ካብ ሶርያ ዝመፁ ስደተኛታት ናብ ሃገረን ከይኣትዉ ይከላኸላ እኳ እንተነበራ ጀርመን ግን ንኽእሎ ኢና ብዝብል ጭርሖ ነቶም ስደተኛታት ባቡራት ብምልኣኽ ናብ ሃገራ ከምዝኣትዉ ብምግባራ ብዙሕ መጎስ ረኺባ ነይራ። ብሓቂ ከዓ ክትምስገን ዝግባአ እያ። እቶም ስደተኛታት ናብ ኣውሮጳ ብቐንዱ ናብ ጀርመን ምስ ኣተዉ ግን ኩሎም ዕቑባ ክሓቲ እዩ ተነጊርዎም። ኣብ ዝተፈላለየ ማዓስከር ስደተኛታት ፋሕ ኢሎም ከዓ ጉዳይ ዕቑባኦም ይከታተሉ ነይሮም። ዝበዝሑ ጉዳዮም ተቐባልነት ክረክብ እንከሎ ገለ ከዓ ዝተነፅጉ ነይሮምን ኣለውን። እቶም ስደተኛታት ብዘይካ ዕቑባ ንኽሓቱ ዕድል ምርካብ ካልእ ዝተገብረሎም ሓለፋታት ኣይነበረን። ኤርትራውያን ብተመሳሳሊ ብፍላይ ካብ 2013 ዓ.ም ንድሓር ብማእከላይ ባሕሪ ብዓሰርተታት ኣሽሓት ዝቝፀሩ ናብ ኣውሮጳ ምስ ሰገሩ ብዙሕ መከራ ክሕልፉ ተገዲዶም። ኣዝዮም ብዙሓት ኤርትራውያን ስነ ኣእምራዊ ፀቕጢ ክሳብ ዝፈጥሩ ጉዳይ ዕቕቦኦም ብዘይጠቅም ዓንቀጽ ንሓደ ዓመት ጥራሕ መንበሪ ፍቓድ ክረኽቡ ተገይሩ። ብፍላይ ኣብ ጀርመን ካብ ናይ ሃገርኩም ኤምባሲ ፓስፖርት ተዘየምፂኹም ብምባል ፀቕጢ ፈጠሩሎም። ፀቕጢ ጥራሕ ዘይኮነ ነቶም እምቢሎም ዝሓንገዱ ኣብ ገለ ኸባቢታት ካብ 2-6,000 ዩሮ ዝግመት ገንዘባዊ መቕፃዕቲ ብቤት ፍርዲ ተበይንሎም። ስድራ ቤታቶም ክበፅሑ ክገሹ ከም ዘይክእሉ ኣብ ደገ ዝርከቡ ደቆምን ስድሮኦምን ከይጥርንፉ መታን ፓስፖርት ተኸልኪሎም ዓመት ዓመት ወረቐቶም ክሕድሱ ሎሚ ኸ እንታይ የብሉና ይኾኑ ብምባል ብስክፍታ ይነብሩ ኣለው። ኣውሮጳ ካብ ሶርያ፣ ኤርትራ፣ ሶማል ዝኣመሰሉ ሃገራት ንዝመፁ ስደተኛታት ንዓመታት ከቢድ ፀቕጢ ፈጢራ ከተንብሮም ከም ዘይፀንሐት ግን ኩናት ዩክሬይን ኣብ ዝተወላዓሉ እዋን ነቶም ካብ ዩክሬይን ዝተሰደዱ ስደተኛታት እሾኽ ከይወግኦም ቁሪ ከይሃርሞም ክትከናኸን እያ ተረአ። ኣብ ሕገ መንግስቲ ሃገራት ኣውሮጳ ኩሉ ሰብ ማዕረ እዩ፣ ዝኾነ ሰብ ከዓ ናይ ዕቑባ ምሕታት መሰል ኣለዎ ዝብል ሕጊ ተፃሒፉ እኳ እንተሎ እተን ሃገራት ግን ነዚ ብገዛእ ፍቓደን ረጊፀንኦ ኣብ መንጎ ስደተኛታት ደቂ ዓይኒ መዓር ፈጢረን ናብ ዩክሬይን ኣዳሌን ላዕልን ታሕትን ክብላ ተራእየን። ህዝቢ ኣውሮጳ ብፍላይ ከዓ
ማእከላይ ምዕራብ አውሮፓ ክሳብ ናብ ፖላንድን ቼክ ሪፐብሊክን በመካይን ርሑቅ ተጓዒዞም ስደተኛታት ኣብ ኣባይቶም ንምዕቃብ ክጓየዩ ርኢና። ከም ኣልባሳትን መግብን ዝኣመሰሉ ንህፁፅ ሓገዝ ዘድልዩ ነገራት ከዓ ካብ ኩሉ ኩርናዓት ብቕፅበት ክእከቡ ተዓዚብና ላዕልን ታሕትን ኮይኑ። ናይ ሃንጋሪ መራሒ ብዛዕባ እዚ ኣድልዎ እዚ ተሓቲቱ ክምልስ እንከሎ ከይሓፈረ እወ እዞም ናይ ዩክሬን ስደተኛታት ኣዝዮም ምሁራትን በላሕትን እዮም፣ ነቶም ካብ ሶርያ ዝመፁ ግን ኣይንፈልጦምን ኢና፣ ካብ መንጎኦም መን ሽበራዊ ክንፈሊ ንፅገም ኢና ክብል መልሲ ሂቡ ነይሩ። በዚ ከዓ ኣብዛ ናይ ዩክሬን ኩናት ደቂ ሰባት ብዝመፅዎ ከባቢ ክብሪ ከም ዝረኽቡ ወይ ከም ዝሓስሩ ግልፅልፅ ኣቢሉ ኣርእና ኣሎ። ገለገለ ኣውሮጳውያን ነዚ ብኣውንታ ንክረአ ክብሉ መልሲ ክህቡ ከለዉ ከምዚ ይብሉ፦ ዩክሬን ኣውሮጳዊት ሃገር እያ። ኣብ ኣውሮጳ ከዓ ሓያል ናይ ዲሞክራሲ ምዕቃብ ባህሊ ኣለና። ኩሉና ኣውሮጳውያን ጥሙራት ኢና። ንዝመፃና ፀገማት ከዓ ብሓባር ክንምክቶ ኢና ተሰማሚዕና። ለበዳዊ ሕማም ይኹን ኩናት፣ ኩሉ ዓይነት ፀገማት ብሓደ ክንዋፅኦ ስለ ዝወሰና ናይ ዩክሬን ህዝቢ ንዓና ህዝብና እምበር ስደተኛ ኣይኮነን። ብርግፅ ሓቆም እዮም፣ እቲ ናይ ኣውሮጳውያን ናይ ንሕድሕድካ ምትሕግጋዝ ስራሕ ኣዝዩ ዝድነቕ እዩ። ካብዚ ንሕና እንታይ ንምሃር? ከም ሃገርን ከም ኣፍሪቃን ከ ንሕና ንሓድሕድና ክንከባበር እንተንጅምር ካልኦት መኽበሩና ዶ? እወ ንሕና ንነብስና፣ ንወዲ ሃገርና፣ ንጎረባብትናን ደቂ ኣህጉርናን እንተንኽብር ምናልባት እውን ኣይምተሰደድናን ወይ ናብ ኣዝዩ ርሑቕ ቦታ ኣይምኸድናን። ኣብ ጎረባብትና ምተሓፍሓፍና ሕማቅ ዓድል ኮይኑ ግን ወላ እውን ኣብ ስደት ሓደ ዓይነት ፀገም እናሕለፍና ንሓድሕድና ክንሰማማዕ ኣይከኣልናን። እዚ ናይ ኣውሮጳውያን ኣብ ልዕሊ ደቂ ዩክሬን ዝገበርዎ ኩሉ ልክዕ እኳ እንተዘይበልና እቲ ከም ኣውሮጳውያን ብሓደ ዶም ምባሎም ግን ዝቕኒ እዩ። ዩክሬናውያን ኣውሮጳውያን ብምዃኖም ናብ መላእ ኣውሮጳ ተሰዲዶም ብክብረት ክነብሩ በቂዖም ኣለው። ንዓና ከዓ ከምኣቶም ኣይንሪኦኩምን ኢና፣ ምስኣቶም ከዓ ማዕረ ኣይትብፅሑናን ኢኹም ዝብል ተግባራዊ መልእኽቲ ኣመሓላሊፎምልና ኣለው። ስለዚ ንክብረትና ንሕና ባዕልና ደው ክንብል ኣለና። ኣብ መወዳእታ ሰብ ናብ ሰቡ፣ ዝብኢ ናብ ገረቡ እዩ። ናትና ክብረት ከዓ ዜርና ዜርና ኣብ ሃገርና ኣብ ኣህጉርናን ጥራሕና ክንከብር ንኽእል። እዚ ፅሑፍ ምናልባት ከም ሓደ ሕንቁቅ ቆልዓ ንወላዲ እዩ ስለምንታይ ንዓይ ከምቲ ናይ ሓወይ ወይ ሓፍተይ ጫማ ዘይትገዝኣለይ ኢሉ ዝኸሶ ክሲ ንምቕራብ ኣይኮነን። እንታይ ደኣ ዓለም ንዓና ከመይ ከም ትርእየና፣ ክብረትና ከዓ ኣበይ እዩ ዘሎ፣ ምስ ጎረባብትናን ደቂ ኣህጉርናን ዘለና ዝምድናን ሓቢርካ ናይ ምስራሕ ምዕባይን ምትሕግጋዝን ኣምርከ ኣለና ድዩ ንምዝኽኻር እዩ። ኩናት ዩክሬን ንኹልና ብዙሕ ነገር ምሂርና ክኸውን ተስፋ እናገበርና እምበኣር ናይ ሎሚ ፅሑፍና ኣብዚ ክንዘዝም ኢና። ብሩኽ መዓልቲ። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ